ገሊኦም ሰባት ንህይወቶም፣ ንነብሶም፣ ነዛ ኣካላቶም ልክዕ ከም 20 ዓመት ዝገበረት ዓባይ ኣረጊት ማኪና ገይሮም ይሕዝዋ። ገለ ሰባት ድማ ልክዕ ከምታ ፈራሪ ወይ ከዓ እታ ዝበለጸት ማኪና ገይሮም ዝከናኸንዋ፣ ጫፍ ጫፋ ክስታይ ዝገብሩላ፣ ጽቡቕ ገይሮም ዘጽርይዋ፣ ብኸምኡ ዝሕዝዋ ኣለዉ። ስለዚ እዛ ዘላትና ህይወት ሓንቲ እያ። ሎሚ ኣለና፣ ጽባሕ የለና። እዚ ቅድሚ ምዃኑ ኩሉ ግዜ ንነብስና ቴክ ኬር ክንገብር፣ ንነብስና ክንከናኸና፣ ንነብስና ድማ ሓልዮት ክንገብር፣ ንነብስና ክነፍቅራ፣ ዝግባኣ ነገራት ክንገብረላ ይግባኣና። ሕማቕ ክንበልዕ የብልና፣ ሕማቕ ክንገብር የብልና፣ ሕማቕ ኣተሓሳስባ ክንእቱ የብልና። ኤክሰርሳይዝ ክንገብር ኣለና። መዓልታዊ ኤክሰርሳይዝ ክንገብር ኣለና። ትርጉም ናይ ጥዕና ማዕረ ክንደይ ኣገዳሲ ምዃኑ ክትፈልጥ እንተደሊኻ፣ ሎሚ ምሸት ካብ ዘለኻዮ፣ ካብ ዝወፈርካዮ፣ ኣብታ ዝቐረበት ናትካ ሕክምና ኣላግስ እሞ፣ እቲ ኣብ ኣፍ ደገ ሞት ኮይኑ ዘሎ ሕሙም እንታይ ይደሊ ኣብዛ ዓለም ሕተቶ። ሽዑ ንብረቱን ህይወቱ ኩሉ ነገራት ዘለዎ ሸይጡ ነዛ ጥዕንኡ ንኽምለስ ድሌትን ባህግን ከም ዘለዎ ክትርዳእ ኢኻ። ስለዚ ዘላትካ ህይወት ብትኽክል ሓዛ።